ናይ ፊልምና ታሪክ ዝጅምር ኣብ 1942 ኣብ ካልኣይ ኩናት ዓለም ብሂትለር ትምራሕ ጀርመን ንብዙሓት ሃገራት ብወታደራ ኣብ ተርዕደሉ እዋን ክኸውን ከሎ ሃይድራና ዝተባሃለ ስርሒት ሓላፊ ዝኾነ ዮሃን ዝተባሃለ ሓደ ወታደር ኣብ ጀርመን ናብ ትርከብ ሓንቲ ንእሽተይ መንደር ከይዱ ዳወረረ ንዕዘብ። ዮሃን ነዛ መንደር ዝወራ ዘሎ ቴስራክት ዝተባሃለ ቅድሚ ብዙሕ ዓመታት ዝነበረ ኣስማተኛ እምኒ ደልዩ ክኸውን ከሎ እዚ ቴስራክት ዝተባሃለ ኣስማታዊ እምኒ ኣብ ቤተ ክርስቲያን ኣሎ ተባሂሉ ስለ ዝእመን ናይ ዮሃን ወታደራት ናብ ሓደ ቤተ ክርስቲያን ይኣትዉ እሞ ኣብ ውሽጢ ሓደ ዕብይ ዝበለ ሰብኣይ ስለ ዝረኸቡ ነዚ ሰብኣይ እቲ ኣስማተኛ ቴስራክት ኣበ እዩ ዘሎ ብምባል ክሓትዎ ከለዉ እቲ ሰብኣይ ብዛዕባ እዚ ዝፈልጦ ዋላ ሓደ ሓበሬታ ከም ዘይብሉ ይነግሮም። ኣብዚ እዋን እቲ ናይዞም ወታደራት ሓላፊ ዮሃን ናብዚ ቤተ ክርስቲያን ይኣቱ እሞ ኣብ ውሽጢ እቲ ቤተ ክርስቲያን ናይ ንጉሳውያን መቃብር ስለ ዝነበረ ነቲ መቃብር ከፊቱ ክርኢ ከሎ ኣብ ውሽጢ ሓደ ዘብለጭልጭ እምኒ ይረክብ። ሽዑ ዮሃን ነታ ዝረኸባ እምኒ ጽቡቕ ገይሩ ክሪኣ ይጅምር እሞ እዛ እምኒ ቴዝራክት ከም ዘይኮነት ስለ ዘረጋገጸ ናብ መሬት ወዲቑ ብምስባር ኣብ ውሽጢ ቴዝራክት ዘለዎ ቦታ ክደሊ ይጅምር። ኣብ መጠረሽታ ዮሃን ኣብ መንደቕ ሓንቲ ቁልፊ ትመስል ነገር ይርኢ እሞ ነታ ቁልፊ ክነኽኣ ከሎ እቲ መንደቕ ተኸፊትሉ ኣብ ውሽጢ ሳንዱቕ ስለ ዝረኸበ ነቲ ሳንዱቕ ክኸፍቶ ከሎ ሰማያዊ ብርሃን ይበርህ እሞ ሽዑ ዮሃን ነቲ ቴስራክት ብምርካቡ ኣዝዩ ይሕጎስ። ኣብዚ እዋን እቶም ኣብዚ ቤተ ክርስቲያን ዝነበሩ ዓብይ ሰብኣይ ዮሃን እቲ ሒዝካዮ ዘለኻ ሓደገኛ ነገር እዩ በጃኻ ካብዚ ቤተ ክርስቲያን የተውፃዮ ይብልዎ እሞ እዚ ዝሰምዐ ዮሃን ብሕርቃን ነዞም ሰብኣይ ብሽጉጥ ቀቲሉ ወታደሩ ሒዙ ይኸድ። ፍትዋት ኣሕዋት ካፕቴን ኣሜሪካ ዘ ፈርስት ኣቬንጀር ዘርእስታ ኣብ 2012 ዝተዘርግሐት ኣዝያ ብልፅቲ ፊልም ሒዘልኩም መፅእ ኣለኹ። ነዚ ቻናል ክትሕግዙ ተደሊኹም ነዛ ፊልም ላይክ ንቻናልና ሳብስክራይብ ምባል ከይትርስዑ። በቲ ሓደ ሸነኽ ድማ ኣብ ከተማ ኒውዮርክ ናብ ኩናት ዝኣትዉ ወታደራት ክኸተው ከለዉ ስቲቭ ዝተባሃለ ሓደ ሓፂርን ደቂቕን ወዲ ልክዕ ከም መሓዝቱ ወታደር ንምዃን ይመጽእ እሞ ይኹን እምበር ሓፂርን ደቂቕን ኣብ ልዕሊ ምዃኑ ዝተፈላለዩ ውሽጣዊ ሕማማት ስለ ዘለውዎ ንመበል 50 ግዜ ወታደር ክኸውን ከም ዘይኽእል ይንገሮ። ስቲቭ ዋላ እኳ ሰውነቱ ተደቀቀ ብሓቦን ኒሕን ዝተመልአ ተባዕ ወዲ ስለ ዝነበረ ኣነ እውን ከም መሓዙተይ ንሃገረይ ከግልግል ይደሊ እየ ብምባል ወታደር ንክኸውን ይምሕፀኖም እሞ ይኹን እምበር ናቱ ምሕፅንታ ሰማዕ ስለ ዝሰኣነ ተመሊሱ ይኸድ። ንምሸቱ ስቲቭ ነዚ ነገር ንምርሳዕ ፊልም ንምርኣይ ናብ ሲኒማ ይኸድ እሞ ኣብቲ ሲኒማ ብዙሕ ሰብ ተኣኪቡ ፊልም ዳረኣየ ከሎ ሃንደበት ሓደ ወዲ ዓዊሉ ዳተዛረበ ክርብሽ ስለ ዝጀመረ ስቲቭ ሓሪቑ ጥርቅምበል ይብሎ። እቲ ወዲ ግን ንስቲቭ ክሪኦ ከሎ ሰውነቱ ደቂቕ ስለ ዝኾነ ንዕቑዎ ዳጎተተ ሒዝዎ ናብ ደገ ብምውፃእ ክቕጥቅጦ ይጅምር እሞ ስቲቭ ዋላ እኳ ምስ ዝወዲ ገጢሙ ክዕወት ተዘይከኣለ ኣብቲ ከባቢ ዝረኸቦ ሓፂን ተጠቂሙ ነብሱ ክከላኸል ይፍትን። ኣብዚ እዋን ቤክ ዝተባሃለ ወታደር ይመጽእ እሞ ስቲቭ እንዳተሃረመ ምስ ረኣዮ ኣዝዩ ሓሪቑ ነቲ